بلو يوم جاكانونا سواد يوم يلون جمسيسنا يوم جاكانونا إزاي حزب تግራይ ማለት إزاي ተደምሲሱ ዝተባለ ሓይሊ إزاي ትጀግና رأيዎ إزاي حزب تግራይ ማለት إزاي حزب تግራይ ማለት رأيዎ ትኩስ ሓይሊ ትኳሻሕ ዘህንደድ ዘሎ ንጎንደር 25 ኪሎ ሜትር ርሕቀት ነኳሽማ ከም ዘለና ድማ በዛ አጋጣሚ ክገልጾም ክሚደፈቱ ንኺድ ጥራይ رأيዎ ንትግራይ ሲያስዓር ለዲያ ለያ ሓፍርያ ድሙስ ገረ ማርያም ሽሙደ ዝተባለ رأيዎ ታራዮ ሰራዊት ትግራይ ሓንበብ ንቅድሚት ጀግና ሰራዊት ወድ ህዝባዊ ሰራዊት ሃገረ ትግራይ ንሕና ኢና ተጋሩ ማለት እዚ ትግራይ ማለት بعوت مسس وند طرات ኮይና አለ ሐጂ ጓት ጓሶ